እዚ ኣገልግሎት ቴሌቪዥን ኤርትራ እዩ። ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 25 ሚያዝያ ቀትሪ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክሳብ ፍጻሜ መሰናድኦና ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ዝርዝር ዜና። ኣብ ሓያሎ ሃገራት ብዘገምታ ጀሚሩ ብቕጽበት እናነሃረ ዝመጽእ ዘሎ ለበዳ ኮቪድ-19 ንሓደገኛ ባህሪ ናይቲ ቫይረስ ዘጉልሕ እኳ እንተኾነ፣ ኣብ ዝተፈላለየ ከባቢታት ሃገርና ኣብ ትግባረ ዝወጸ መምርሒታት ዝረአ ዘሎ ሓላፍ ዘላፍ እቲ ሕማም ቀለቤቱ ክሳብ ዝብተኽ ቀጻሊ ምክትታልን መእረምታን የድልዮ ኣሎ። እቲ ብ1 ሚያዝያ ዝወጸን ንሰለስተ ሰሙን ጸኒዑ ዝጸንሐን ኣዋጅ ኣብ ቦትኡ ጸኒዑ ክቕጽል፣ ብ22 ሚያዝያ ዝወጸ መምርሒ ላዕለዋይ ሓይሊ ዕማም እቲ ሓደጋ ገና የንጸላሉ ከም ዘሎ ዝእምት ስለ ዝኾነ፣ ትግባሪኡ ብጥብቂ ክኽበር ኣለዎ። ነቲ ብመንግስቲ ዝወጸ መምርሒታትን ክኢላታት ዝህብዎ ምኽርን ኣብ ምትግባር ተጠርዩ ዘሎ ንቕሓትን ዝነኣድ እኳ እንተኾነ፣ ግንዛበ ናይቲ ሓደጋ ምስ ግዜ እናላሕለሐ ይመጽእ ስለ ዘሎ፣ ዜጋታት ዕቱባት ክኾኑ ይግባእ። እቲ መምርሒ ኣብ ዝወጸሉ ዕለት ኣብ ከተማ ባጽዕ፣ ብዘይካቲ ናይ ምንቅስቓስ ፍቓድ ዝተዋህቦ ኣባል ስድራ ዝኾነ ነባሪ ኣብ ቤቱ ኮፍ ክብል፣ ተሽከርከርቲ ምንቅስቓስ ደው ከብላ፣ ነበርቲ ድማ ኣብ ጉዕዞኦም ርሕቐት ክሕልዉ ዝብል መምርሒታት፣ ብፍላይ ኣብ ዕዳጋታት ሃለኽቲ እኽልን ኣሕምልትን ተጣሒሱ ከም ዝወዓለ ወኪል ኤሪና ሓቢሩ። ምምሕዳር ከተማ ባጽዕ ንምንቅስቓስ ብሽክለታን ናይ ባትሪ ብሽክለታን ዘውጽኦ መምርሒ እውን ዛጊት ኣብ ባይታ ስለ ዘይተሰርሓሉ፣ እታ ከተማ ኣብ ጽዑቕ ምንቅስቓስ ትምለስ ምህላዋ፣ እቲ ብስእሊ ተሰንዩ ዝበጽሓና ሓበሬታ ብተወሳኺ የነጽር። ማዕከን መኸተ ኮቪድ-19 ንምስሳን ኣብ ውሽጢ ሃገርን ወጻእን ብገንዘብ ዝግበር ወፈያታት ይቕጽል ኣሎ። ዕለታዊ ጸብጻብ ሚኒስትሪ ጥዕና ሓቢሩ። ንዝተዋሃደ ዜና ገረመስቀል ገረዝግሄር ከቕርቦ እዩ። በዚ መሰረት፣ ኤርትራውያን ተቐማጦ ስዊዘርላንድ በብከተሞምን ውዳቤታቶምን ብድምር 432,976 ፈረንካ ስዊስ፣ ማለት 441,812 ዶላር ኣሜሪካ፣ ከምኡውን 30,000 ናቕፋ ከም ዘወፈዩ ካብ ኤምባሲ ኤርትራ ኣብ ጄኔቫ ዝበጽሓና ሓበሬታ ኣፍሊጡ። እቲ ገንዘብ ማሕበረ ኮም ኣራው 30,000፣ ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ስዊዘርላንድ 30,000፣ ማሕበረ ኮም ሄሪሱ 1,000፣ ማሕበረ ኮም በርን 55,840፣ ማሕበረ ኮም ባዝል 50,290፣ ማሕበረ ኮም ፍራይቡርግ 8,670፣ ኣባላት ኤምባሲ ኣብ ጀነቫ 6,382፣ ማሕበረ ኮም ጀነቫ 41,520፣ ማሕበረ ኮም ኩር 10,820፣ ማሕበረ ኮም ጁራ 5,350፣ ማሕበረ ኮም ሉዘርን 16,690፣ ማሕበረ ኮም ኑሽታል 4,410፣ ማሕበረ ኮም ሴንት ጋለን 15,000፣ ማሕበረ ኮም ሶሎዘርን ድማ 12,500 ዘበርከትዎ እዩ። ብዘይካዚ ማሕበረ ኮም ስዊዝ 6,000፣ ማሕበረ ኮም ቱርጋው 10,920፣ ማሕበረ ኮም ቲቺኖ 13,650፣ ማሕበር ኣዴታት ኣስሚረን ኣብ ሎዛን 1,000፣ ሽማግለ ምሕጋዝ ጽጉማት ስድራ ስውኣት ኣብ ሎዛን 10,000፣ ማሕበረ ኮም ቫውድ 28,714፣ ማሕበረ ኮም ቫሌ 11,810፣ ማሕበረ ኮም ዙግ 3,610፣ ሽማግለ መኸተ ዙሪኽ 16,650፣ ማሕበረ ኮም ዙሪኽ ድማ 42,150 ወፍዮም ኣለዉ። ኣብ ርእሲ እዚ ወናኒ ቤት ምግቢ ላጋዜል ዶር ጀኔቫ ኣቶ ዘርኣይ ኣብርሃ ምስ ስድራ ቤቱ 30,000 ናቕፋ ናብ ሕሳብ ማዕከን መኸተ ኮቪድ-19 ኣታዊ ገይሩ። ዕለታዊ ጸብጻብ ሚኒስትሪ ጥዕና ከም ዘነጽሮ ድማ ሚኒስትሪ ንግድን ኢንዱስትሪን ምስ ኣባላቱ 310,000 ናቕፋ፣ ሰራሕተኛታት ሚኒስትሪ ሃብቲ ባሕሪ 200,000 ናቕፋ፣ ስፔስ 2001 ኤርትራ 200,000 ናቕፋ፣ ወናኒ ብሕታዊ ትካል ኣላይድ 20,000 ናቕፋ፣ ማሕበር ምትሕግጋዝ መካናይዝድ 74 3,000 ናቕፋ፣ ምምሕዳር ንኡስ ዞባ ሞልቂ 449,550 ናቕፋ፣ ምምሕዳር ከባቢ ኤግላ ንኡስ ዞባ ዓዲ ቀይሕ 40,000 ናቕፋ፣ ምምሕዳር ከባቢ ሳፊራ 30,000 ናቕፋ፣ ምምሕዳር ከባቢ ሕረት 20,500 ናቕፋ፣ ምምሕዳር ከባቢ መንደፈራ 30,000 ናቕፋ፣ ምምሕዳር ከባቢ ለግሒ 15,000 ናቕፋ፣ ማሕበር ወነንቲ ጋርካ ከተማ መንደፈራ 8,000 ናቕፋ፣ ኣብ ማእከል ሹቕ ዝርከቡ ነጋዶ እኽሊ 56,000 ናቕፋ፣ እንዳ ኣሕምልቲ፣ ቀመማትን ኣስቤዛን 8,500 ናቕፋ፣ ወናኒ ባር ባቢሎን 5,000 ናቕፋ፣ ወናኒት ባር መብራት 10,000 ናቕፋ፣ ብስም 19 ሓምለ መደብ ህ ድማ 20,030 ናቕፋን ኣበርኪታ። ብዘይካዚ ኣብ ከተማ ዓሰብ ዝርከቡ 17 ዜጋታት ብድምር ኣስታት 200,000 ናቕፋ፣ ኣብ ውሽጢ ሃገርን ወጻእን ዝነብሩ ድማ ብጠቕላላ 77,000 ናቕፋን 300 ዩሮን ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። ኤርትራውያን ተምሃሮ ዩኒቨርሲታትን ኮሌጃትን ሕቡራት ኢማራት ዓረብ ብወገኖም 22,683 ደርሃም ወፍዮም። ብመሰረት ሓበሬታ ኤምባሲ ኤርትራ፣ ተምሃሮ ዩኒቨርሲቲ ኸሊፋ 9,500 ደርሃም፣ ተምሃሮ ላዕለዋይ ኮሌጅ ቴክኖሎጂ ደቂ ኣንስትዮ ኣልዔን 5,500 ደርሃም፣ ተምሃሮ ዩኒቨርሲቲ ዛይድ 4,283 ደርሃም፣ ተምሃሮ ላዕለዋይ ኮሌጅ ቴክኖሎጂ ፉጀይራ 2,000 ደርሃም፣ ተምሃሮ ዩኒቨርሲቲ ሩወይስ ድማ 1,400 ደርሃም ኣበርኪቶም ኣለዉ። ነበርቲ ንኡስ ዞባ ደቀምሓረ ለበዳ ኮሮና ቫይረስ ንምግታእ ንዝወጸ መምርሒታት ኣኽቢሮም ኣብ ኣባይቶም ኮፍ ንዝበሉ ጽጉማት ወገናት ንምሕጋዝ ዝጀመርዎ ተበግሶታት ይቕጽልዎ ኣለዉ። ብመሰረት ሓበሬታ ወኪል ኤሪና፣ እቲ ደገፍ ምክፍፋል ገንዘብ፣ ዓይነታዊ ደገፍ ከም እኽልን ንዕለታዊ መነባብሮ ዘድሊ ሃለኽትን ከምኡ እውን ሕድገት ክራይ ካብ ሓደ ወርሒ ክሳብ ሰለስተ ወርሒ ከም ዘጠቓልል ክፍለጥ ተኻኢሉ ኣሎ። ብኻልእ ወገን፣ ኣብዚ ምትሕግጋዝን ምትሕልላይን ዘድልየሉ ከቢድ ናይ ለበዳ እዋን፣ ኣብ ከተማ ደቀምሓረ ንዝወጸ መምርሒ ጥሒሱ ኣብ መኽዘን ዝሓብኦ 320 ኩንታል እኽሊ ተፈቲሹ ስለ ዝተረኽበ፣ ብርትዓዊ ዋጋ ናብ ጽጉማት ክሽየጥ ሓይሊ ዕማም ንኡስ ዞባ ደቀምሓረ ወሲና። ኣብ ንኡስ ዞባ ድባርዋን ብተመሳሳሊ ሰለስተ ትካላት ወሃብቲ ኣገልግሎት ን50 ጽጉማት ዋጋ 22,500 ናቕፋ ሓገዝ ከም ዘበርከቱ ክፍለጥ ተኻኢሉ ኣሎ። ብዘይካዚ ኣብ ሽወደን ዝነብር ኣቶ ጴጥሮስ ዞሞ ኣብ ቤቱ ንዝተኻረዩ ሰለስተ ስድራ ቤታት ናይ ክልተ ወርሒ፣ ኣቶ መሓሪ ተኽለጼን ድማ ንክልተ ኣብ ቤቱ ዝተኻረዩ ናይ ክልተ ወርሒ ክራይ ገዲፎምሎም። ኣብ ዞባ ጋሽ ባርካ ማዕከን መኸተ ኮቪድ-19 ንምስሳን ብዝግበር ዘሎ ህዝባዊ ወፍያታት ነበርቲ ንኡስ ዞባታት ጎልጅ፣ ፎርቶ ሳዋን ድገን ልዕሊ 700 ጤለ በጊዕ ወፍዮም። ወኪል ኤሪና ኣካል መብራቱ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ካብ ምምሕዳር ንኡስ ዞባ ጎልጅ ብመሰረት ዝበጽሓና ሓበሬታ፣ ነበርቲ ምምሕዳራት ከባቢ ኣይተረፍ 182፣ ሳቡናይት 88፣ መንጎላ 65፣ ዓሻጋላ 50፣ ድሬሳ 18፣ ቃጨሮ 18፣ ገርሰት 15፣ ኦም ሓጀር 8፣ ብድምር 444 ጤለ በጊዕ ኣበርኪቶም። ብተመሳሳሊ ኣብ ንኡስ ዞባ ፎርቶ ሳዋ ነበርቲ ምምሕዳራት ከባቢ ታማራት 80፣ ዋካይ 30፣ ታላኣይ 30፣ ዓሌት 25፣ ፋዳዳብ 10፣ ኣዴባራ 10፣ ብጠቕላላ 185 ጤለ በጊዕ ከም ዘበርከቱ ወኪል ኤሪና ሓቢሩ። ብዘይካዚ ኣብ ንኡስ ዞባ ድገ ነበርቲ ምምሕዳር ከባቢ ዓዲ ሸኽ ኣልኣሚን 30፣ ነበርቲ ምምሕዳር ከባቢ ገርጅናይ ድማ 20፣ ብድምር 50 ጤለ በጊዕ ወፍዮም ኣለዉ። እዚ ከምዚ ኢሉ እንከሎ፣ ህዝቢ ጋሽ ባርካ በብከባቢኡ ንዝርከቡ ጽጉማት ወገናት ንምሕጋዝን ዓይነታዊ ደገፍ ንምግባርን ብዝወስዶ ዘሎ ተበግሶታት፣ ኣብ ንኡስ ዞባ ድገ ኣብ ልምዓት ጀራዲን ዝነጥፍ ስሙ ክጥቀስ ዘይደለየ ዜጋ፣ ኣብ ምምሕዳር ከባቢ ገርጅናይ ንዝቕመጡ 150 ጽጉማት ዜጋታት ዋጋ ልዕሊ 50,000 ናቕፋ ሃለኽቲ መግብን ናውቲ ጽሬትን ዘጠቓልል ንብረት ዓዲሉ። ብተመሳሳሊ ነበርቲ ምምሕዳር ከባቢ ተክረረት ንኡስ ዞባ ድገ ኣብታ ምምሕዳር ከባቢ ንዝርከቡ ጽጉማት ዝውዕል 20 ኩንታል እኽልን ሽዱሽተ ካርቶን ሳሙናን ነበርቲ ምምሕዳር ከባቢ ዓዲ ኢብራሂም ድማ 5 ኩንታል እኽሊ ንጽጉማት ወገናት ከም ዘከፋፈሉ ክፍለጥ ተኻኢሉ ኣሎ። ኣብ ከተማ ባረንቱ ድማ ነበርቲ ምምሕዳር ከባቢ ብያራ ን64 ጽጉማት ናይ እኽልን ገንዘብን ኣበርክቶ ክገብሩ እንከለዉ፣ ነበርቲ ምምሕዳር ከባቢ ፍትሒ ድማ 24,350 ናቕፋ ብምውጻእ ን143 ጽጉማት ብዓይነት ሓጊዞም። ነበርቲ ንኡስ ዞባታት መንደፈራን ሰንዓፈን ሕማም ኮሮና ቫይረስ ብምግታእ ድሕነት ህዝብን ሃገርን ንምውሓስ ብዝተኣታተወ መምርሒታት ኣብ ዕለታዊ ህይወቶም ጸገማት ንዘጋጥሞም ወገናት ደገፍ ይገብሩ ኣለዉ። ብመሰረት ሓበሬታ ወኪላት ኤሪና፣ ኣብ ርእሲ እቲ ብዓይነት ዝግበር ዘሎ ሓገዝ፣ ኣብ ኣስመራ ዝቕመጥ ኣቶ ኢዮብ ካሕሳይ ኣብ ከተማ መንደፈራ ኣብ ዝርከብ ኣባይቱ ንዝተኻረዩ ሰለስተ ስድራ ቤታት ካብ ወርሒ ሚያዝያ ጀሚሩ ን9 ኣዋርሕ፣ ኣብ ኣሜሪካ ትነብር መምህር ኣባዲት ተኽለማርያም ኣብ መንደፈራ ኣብ ዝርከብ ቤታ ንዝተኻረዩ ክልተ ስድራ ቤታት ንዘይተወሰነ ኣዋርሕ፣ ኣቶ ገብረመድህን ወልደማርያም ድማ ኣብ መንደፈራ ኣብ ዝርከብ ቤቶም ንዝተኻረዩ ሰለስተ ስድራ ቤታት ንሓደ ወርሒ ካብ ክራይ ነጻ ገይሮሞም። ብተመሳሳሊ ኣብ ሕቡራት መንግስታት ኣሜሪካ ዝነብር ኣቶ ሰመረ ተስፋዝጊ ምስ በዓልቲ ቤቱ ነፍስሄር እሙና ክንፉ ኣብ ከተማ ኣስመራ ኣብ ዝርከብ ቤቶም ንዝነብሩ ሸሞንተ ተኻረይቲ ናይ ክልተ ወርሒ ክራይ ከም ዝገደፉሎም ኣፍሊጦም። እዚ ከምዚ ኢሉ እንከሎ፣ ኣባላት ስታፍ ክፍለ ሰራዊት 71 ካብ ወርሓዊ መቑንኖም ዘጠራቐምዎ ሃለኽቲ ኣብ ሓውሲ ከተማ ዓረዛ ንዝቕመጡ 45 ጽጉማት ስድራ ቤታት ኣበርኪቶም። ኣብ ንኡስ ዞባ ሰንዓፈ ድማ ወለንታውያን መንእሰያት ካብ ትካላትን ሰብ ጸጋን ብዘዋጽእዎ 60,000 ናቕፋ ን50 ጽጉማት ስድራ ቤታት ናይ ምግብን ናውቲ ጽሬትን ሓገዝ ክገብሩ እንከለዉ፣ ነበርቲ ምምሕዳራት ከባቢ ጎሎ፣ ዶጎጎሎን ታልሃናራዕን ከኣ 33 ኩንታል እኽሊ ብምውጻእ ን132 ጽጉማት ስድራ ቤታት ኣከፋፊሎም ኣለዉ። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና፣ ምክትታልኩም ክትቅጽሉ ደጊመ ብኽብሪ እዕድም። ኣብ ኣሜሪካ ቁጽሪ ብሕማም ኮሮና ቫይረስ ህይወቶም ዝሰኣኑ ኣብ ዝሓለፈ 24 ሰዓታት ናብ ልዕሊ 52,000 ክብ ኢሉ ኣብ ዘለወሉ፣ ነቲ ለበዳ ንምቁጽጻር ብዝተወስደ ተረርቲ ስጉምትታት ከቢድ ቁጠባዊ ውድቀት ዘጋጠመን ገለ ክፍላተ ሃገር ነቲ ጸኒዑ ዝጸንሐ እገዳታት ናይ ምፍዃስ ስጉምትታት ክወስዳ ጀሚረን። ምምሕዳር ክፍለ ሃገር ጆርጅያ ትካላት መህነጺ ኣካላት ማለት ጂምናዝዩማት፣ መመላኽዒ ጸጉሪ ርእስን ካልኦት ንኣሽቱ ትካላትን ካብ ሎሚ 25 ሚያዝያ ማዕጾአን ንተገልገልቲ ብምኽፋት ስርሐን ክጅምራ ኣፍቂዱ ኣሎ። ክፍለ ሃገር ኦክላሆማ ድማ ገለ ናይ ዕድግን መሸጣን ትካላት ስርሐን ክጅምራ ከተፍቅድ እንከላ፣ ክፍለ ሃገር ፍሎሪዳ ተዓጽዩ ንዝነበረ ገማግም ባሕራ ንህዝቢ ክፉት ከም ዝገበረቶ፣ ክፍለ ሃገር ደቡብ ካሮላይና ድማ ብተመሳሳሊ ንገለ ካብቲ ናይ ምንቅስቓስ እገዳታት ከም ዘልዓለቶ ተፈሊጡ። ካልኦት ሓያሎ ክፍላተ ሃገራት ካብ ምጅማር ዝመጽእ ሰሙን ኣሰረን ክስዕባ ከም ዝኽእላ እዩ ዝሕበር ዘሎ። እንተኾነ ግን፣ ሰብ መዚ ጥዕና ኣሜሪካ እቲ ተወሲዱ ዘሎ ስጉምትታት ንለበዳ ኮሮና ቫይረስ ብምንሃር ተወሳኺ ህልቂት ከኸትል ከም ዝኽእል ብምግላጽ ኣትሪሮም ይቃወምዎ ኣለዉ። ለበዳ ኮሮና ቫይረስን ንዕኡ ንምቁጽጻር ዝተወስደ ስጉምትታትን ብዝፈጠሮ ቁጠባዊ ውድቀት፣ ኣብ ኣሜሪካ ኣብ ዝሓለፈ ሓሙሽተ ሳምንታት ሓደ ካብ ሽዱሽተ ሰባት ብዘይ ስራሕ ተሪፉ ከም ዘሎ፣ ዛጊት ድማ ልዕሊ 26 ሚልዮን ናይ ስራሕ ኣልቦነት ቅጥዕታት መሊኦም ናብ ፈደራላዊ መንግስቲ ብምቕራብ ተጸበይቲ ቁጠባዊ ደገፍ ኮይኖም ከም ዘለዉ እዩ ዝግለጽ። እዚ ኩነታት እዚ ብዝፈጠሮ ጸቕጢ ብኣማኢት ዝቑጸሩ ኣብ ጎደናታት ብምውጻእ እቲ እገዳታት ክለዓል እዮም ዝጽውዑ ዘለዉ። ኣብ ኣሜሪካ በቲ ቫይረስ ናይ ዝተለኽፉ ሰባት ቁጽሪ ናብ ልዕሊ 925,000 ክብ ክብል እንከሎ፣ ኣብተን ዛጊት ትሑት መጠን መልከፍቲ ተመዝጊቡለን ዝርከብ ክፍላተ ሃገር፣ እቲ ኣሃዝ ኣብ ዝመጽእ መዓልታት ክዛይድ ዘሎ ተኽእሎታት ልዑል ምዃኑ ምስቲ ጉዳይ ቅርበት ዘለዎም ክኢላታት ጥዕና የጠንቅቑ ኣለዉ። ቁጽሪ ብኮሮና ቫይረስ ዝተለኽፉ ብደረጃ ዓለም ናብ ኣስታት 3 ሚልዮን፣ ቁጽሪ ዝሞቱ ድማ ናብ 200,000 ተጸጋጊዑ ኣሎ። ቻይና ሕማም ኮሮና ቫይረስ ንምግታእ ንዝካየድ ዘሎ ጻዕሪ ንምትዕንቓፍ ይፍጸም ከም ዘሎ ንዝተገልጸ መጥቃዕቲ ሳይበር ብትሪ ኮኒና። ቻይና ነዚ ዝኾነነት እቲ ስለያዊ ተርእዮ ኣብ ዝሓለፈ ቀረባ መዓልታት ኣብ ኣሜሪካ ከም እተፈጸመ ድሕሪ ምቅልሑ እዩ። እቲ ተግባር ለበዳ ኮሮና ቫይረስ ንምግታእ ንዝካየድ ዘሎ ኣህጉራዊ ጻዕሪ ኣብ ሓደጋ ዘወድቕ ምዃኑ ዝገለጸ ሚኒስትሪ ጉዳያት ወጻኢ ቻይና፣ ኣብ ልዕሊ ፈጸምቱ ተሪር ስጉምቲ ክውሰድ ጸዊዑ። እቲ መጥቃዕቲ ብመን ከም እተኻየደ ዝገልጽ ሓበሬታ ዛጊት የለን። ኣብ ንግዳዊ ዘይምቅዳው ዘለዋ ኣሜሪካን ቻይናን ብጉዳይ መጥቃዕቲ ሳይበር ንሓድሕደን ክወቓቐሳ ጸኒሐን እየን። መጥቃዕቲ ሳይበር ብደረጃ ዓለም ዝዓበየ ጸጥታዊ ስግኣት ኮይኑ ከም ዘሎ ጸብጻባት ይጠቕሱ። ኢራን ኣብ ልዕሊ ሓይሊ ባሕሪ ኣሜሪካ ናይ መልሰ ግብሪ ስጉምቲ ክትወስድ ከም እትኽእል ኣጠንቂቓ። እታ ሃገር ነዚ መጠንቀቕታ እዚ ዝሃበት ምምሕዳር ፕረዚደንት ዶናልድ ትራምፕ ሓይሊ ባሕሪ ሃገሩ ኣብ ልዕሊ ተኹታኹ ስጉምትታት ዝወስዳ መራኸብ ኢራን ወተሃደራዊ ስጉምቲ ክወስድ ድሕሪ ምእዛዙ እዩ። ኣብ ልዕሊኡ መጥቃዕቲ እናተኻየደ ኢዱ ኣጣሚሩ ከም ዘይዕዘብ ዝገለጸ ሓይሊ ባሕሪ ኢራን፣ ኣሜሪካ ከምዚ ዝኣመሰለ ነቲ ኩነታት ዘብእስ ስጉምትታት ካብ ምውሳድ ክትቁጠብ ጸዊዑ ኣሎ። ኢራን ዝሓለፈ ዓመት ሰብ ኣልቦ ነፋሪት ኣሜሪካ ኣብ ክሊ ኣየር ወሽመጥ ሆርሙዝ ወቒዓ ድሕሪ ምውዳቓ፣ ኣሜሪካ ኣብቲ ከባቢ እትገብሮ ወተሃደራዊ ምንቅስቓስ ከም ዘሐየለቶ ይግለጽ። ኢራን ብወገና ተጻብኦታት ንምምካት ኣብቲ ማያዊ ኣካል ክተካይዶ ንዝጸንሐት ጸጥታዊ ኮለላን ምክትታልን ከም ዘኽረረቶ ጸብጻባት ይጠቕሱ። በዚ ድማ ወተሃደራዊ ምትፍናን ክልቲኤን ሃገራት እናሓየለ ክመጽእ ምጽንሑ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ኣብ ክፍላተ ሃገር ኦክላሆማን ቴክሳስን ሕቡራት መንግስታት ኣሜሪካ ዘጋጠመ ሓደጋ ህቦቡላ ሰብኣውን ንዋታውን ክሳራታት ኣውሪዱ። በዚ ብ23 ሚያዝያ ዝተኸስተ ተፈጥሮኣዊ ሓደጋ ብውሕዱ ሽዱሽተ ሰባት ከም ዝሞቱን ልዕሊ 20 ከም እተጎድኡን ሰብ መዚ ኣሜሪካ ሓቢሮም። ብሰንኪ እቲ ሓደጋ ብርክት ዝበለ ኣባይቲ ከም ዝፈረሰን ዓሰርተታት ኣሽሓት ሰባት ብዘይ ሓይሊ ኤሌክትሪክ ከም ዝተረፉን እዩ ዝግለጽ ዘሎ። እዚ ከምዚ ኢሉ እንከሎ፣ ኣብቲ ከባቢ ተወሳኺ ሓደጋ ክስዕብ ከም ዝኽእል ዝኣመቱ ክኢላታት ሜትሮሎጂ፣ ኩሉ መዳያዊ ክሳራታት ክዛይድ ከም ዝኽእል ሓቢሮም። እቲ ባህርያዊ ሓደጋ ብሰንኪ ሕማም ኮሮና ቫይረስ ተኸሲቱ ንዘሎ ማሕበረ ቁጠባዊ ጸገማት ከም ዘጋደዶ ናይ ቀረባ ተዓዘብቲ ገሊጾም። ኣብ መጀመርያ ናይዚ ወርሒ እዚ ኣብ ክፍላተ ሃገር ሚሲሲፒን ሉዊዚያናን ብዝተኸስተ ተመሳሳሊ ሓደጋ ኣብ ሰብን ንብረትን ክሳራ ከም ዝወረደ ይዝከር። ኣብ ማሊ ዝንቀሳቐሱ ዕጡቓት ብ23 ሚያዝያ ኣብ ዝተፈላለያ ዓድታት ብዘካየድዎ መጥቃዕትታት ብውሕዱ 12 ሰላማውያን ሰባት ተቐቲሎም። በቲ ኣብ ማእከላይ ሸነኽ ማሊ ዝተፈጸመ መጥቃዕቲ ሽዱሽተ ካልኦት ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ምስ ቀቢላውን ሃይማኖታውን ምትፍናን ዝተተሓሓዘ ክኸውን ከም ዝኽእል ግና ጥርጣረ ኣሎ። ካብ 2012 ኣብ ዞባ ሳሕል ብሓፈሻ፣ ማልን ከባቢኣን ድማ ብፍላይ ተኸሲቱ ብዘሎ ጸጥታዊ ዘይምርግጋእ፣ ኣሽሓት ሰባት ከም እተቐትሉን ሚልዮናት ከም እተመዛበሉን ጸብጻባት ይሕብሩ። ፈረንሳ ኣብቲ ዞባ ኣስታት 5,000 ወተሃደራት ኣዋፊራ እኳ እንተላ፣ ጸጥታ ናይቲ ዞባ ንምውሓስ ዝተጻወትዎ ተራ ዛጊት ከም ዘየለ ናይ ቀረባ ተዓዘብቲ ይጠቕሱ። ሓይልታት ጸጥታ ዲሞክራሲያዊት ሪፓብሊክ ኮንጎ ኣብ ከተማ ኪንሻሳ ብዘካየድዎ ወተሃደራዊ ስርሒት ንመራሒ ናይቲ ኣብታ ከተማ ዝመደበሩ ተቓዋሚ ሓይሊ ኣብ ትሕቲ ቀይዲ ከም ዘእተውዎ ኣፍሊጦም። ብዝተኻየደ ምልውዋጥ ተኹሲ ብውሕዱ ሸሞንተ ኣባላት እቲ ተቓዋሚ ሓይሊ ከም ዝተቐትሉን ካልኦት ሓያሎ ከም ዝቖሰሉን ዝሓበሩ ሰብ መዚ ጸጥታ ኮንጎ ኪንሻሳ፣ ሓያሎ ኣባላት ጸጥታ ከም ዝቖሰሉ ኣረዲኦም። እቲ ተቓዋሚ ሓይሊ ኣብ ምዕራባዊ ሸነኽ እታ ሃገር ብዘካየዶ ንጥፈታት ንመንግስቲ እታ ሃገር ጸጥታዊ ስግኣት ክፈጥር ምጽንሑ ይሕብሩ። እቲ ተቓዋሚ ሓይሊ ኣብ መንጎ ኣህዛብ ዲሞክራሲያዊት ሪፓብሊክ ኮንጎ ዓሌታዊ ፍልልይ ዝጠንቁ ግጭት ንምውላዕ ክሰርሕ ምጽንሑ እዮም ሰብ መዚ ጸጥታ ዘነጽሩ። ዝኸበርኩም ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ንስለ ምክትታልኩም እናመስገንኩ፣ ምስ ዝተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ መዓልቲ።